ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከኣ ጽቡቕ ክትህልዉ በዓልቲ ምሉእ ተስፋ እየ። ሕጂ ከኣ ሒዘልኩም መጽየ ዘለኹ ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። እሞ ሕጂ ሒዘልኩም መጽየ ዘለኹ ዳግማይ ምውላድ፣ ዳግማይ ምውላድ። ኦኬ፣ ኣሎ ጽሑፍ ኣብቲ ናይ ቀደም ቅዱስ መጻሕፍቲ፣ ከም በዓል መጽሓፍ ቅዱስ፣ ቁርኣን፣ ቶራ፣ ኣብኡ ኣሎ። ግን እዚ ሕጂ ናይዚ ኪንግ ጀምስ ዝተኣከበ መጻሕፍቲ ኣብ ሙሉእ ዓለም ፋሕ ኢሉ ዘሎ ኣብኡ ኣይትረኽቦን ኢኻ። ግን ኣብቲ ናይ ቀደም፣ ኣብ ናይ በዓል ገልገሜሽ፣ ኣብቲ ናይ ቀደም ናይ ቀደም መጻሕፍቲ ግን እዚ ትረኽቦ ኢኻ። ከም መዓልታዊ ፍልጠት ኩሉ ሰብ ዝፈልጦ ነገር እዩ። እዚ ከምዚ ዳግማይ ምውላድ፣ እዚ ኮመን ነገር እዩ። ከምዚ ሕጂ ፌስቡክ፣ ቲክቶክ ገለ ኣቲኻ ኣብኡ ትፃወት ወላ ገለ ትዘናጋዕ። እዚ ፍልጠት እዚ ከዓኒ ኖሌጅ እዩ፣ ባህርቲ ትፈልጦ እዩ። ናትካ ፈጣሪ ዝሃበካ ነገር ስለ ዝኾነ፣ መን ምዃንካሲ ሙሉእ እንዳወደቕና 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 ስለ ዝኸና እቲ ውድቀት ኣዳም ዝብሎ እምበር፣ ዳግማይ ምውላድ ኣብ ሓደ ሓደ ሃይማኖታት ኣይኣምናሉን ይኾና። ንምንታይ? እቲ ደሎ ኣብቲ መሬትን እቲ መጽሓፍን፣ ዳትስ ዋይ ብብዝሒ ሰብ ካብቲ ቅዱስ መጻሕፍቲ ዝበሃል ዝርሕቕ ዘሎ። ምኽንያቱ እቲ ቴክኖሎጂ በጺሕዎ ደሎ፣ እቲ ሰብ ርክቡ ምስ ፈጣሪ ነብሱ ኣጽርዩ ከመይ ገይሩ ካብቲ ኣካሽክ ሬኮርድ ዝበሃል፣ which is ኣብ ናትና ደምና DNA ዘለና፣ ብዘይ ወላ ሓደ መምህር፣ ብዘይ ሓደ ነገር ንፈልጦም ነገራት ኣለዉ። We just understand, we just፣ ሕጂ በዚታት ብዙሕ ዝተኣከበ ዝተጻሓፈ ነገር ኣሎ። ኩሉ ከኣ ካብ ውሽጥና ድመጽእ እዩ። ዋላ ሓንቲ ኣብቲ ደገ ዋላ ሓንቲ ነገር የለን። ንሕና ዝገበርናዮ ጥራሕ፣ ባዕልና ክሬት ዝገበርናዮ ጥራሕ እዩ ዘሎ። ፕላስ ንሕና ቀው ንብለሉ፣ ንሕና ጥሙሕታ ንህበሉ፣ ንሕና ግዜ ነጥፍኣሉ ጥራሕ እዩ ዘሎ። ተደየሎ ድሕን ኣብ ውግእ መከራ፣ ኣብ ጥሜት፣ ኣብ ባእሲ፣ ኣብ ሸርሸር፣ ኣብ ነንሕድሕድካ ምግጫው ድሕና ኣብኡ ኮይና ዘለና፣ እሱ ናትና ሪያሊቲ ስለ ዝኾነ ኣብኡ እዩ ዝኾን። ስለዚ እዚ ኣብ ነቶም ዘድልዮም ሰባት፣ ትግርኛ ስፒከር ይኹኑ ዋላ ትግርኛ ዝፈልጡ፣ ኣነ ትግርኛ ጥራሕ ስለ ዝዛረብ እምበር፣ ከምኡ ብናይ ዓረብ ኣሎ፣ ከምኡ ናይ ካልእ ቋንቋታት ኣሎ፣ ብእንግሊዝ ብዙሕ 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 ኣሎ። ኦኬ፣ ግን ንትግርኛ ብዙሕ ኣክሰስ ከምዚ የለን ኢለ ስለ ዝኣምን፣ ዋላ ተተዛረቡ ከዓኒ ስለ ዝጠናገግዩ ኣነ ክርኢ፣ ዋላ እቶም ዝፈልጡ ዝበሃሉ ኣነ ምጠናንጎ ኸውን። ምክንያቱ ናተይ ላክ ኦፍ ትግርኛ ብብዝሒ ደይምህላው፣ ቃላት ድዩ ዋላ ሕፅር ኣቢለ ሳማራይዝ ረእይዎ ክገብሮ ስለ ዘይክእል፣ ካልኦት ሰባት ግን ነዚኣ ሕፅር ዝበለት ገይሮም ከስምርዋ ክእሉ እዮም። ከምኡ ድኽእሉ ድሕን ኣለዉ። ብጣዕሚ ፅቡቅ እዩ። ዳሕራይ ኮት ይግበር። ኮት ተገይሩ ሓንቲ ኖሌጅ ትህልወና ማለት እዩ። ምክንያቱ ኤርትራ ናቱ ፍልጠት፣ ኤርትራውያን ናትና ፍልጠት፣ ደቂ ነጋውስ ናትና ንሙሉእ ዓለም ዝሃብና ከለና፣ ምስቶም ካልኦት ከማና ዝነበሩ ዓበይቲ ከዓኒ ኣብዚ ዓለም ዝነውሐ ዝፀንሑ፣ ኦኬ፣ ከለና ንሕና ከም ለመንቲ ንኸውን ኣለና። እቲ ቀደም ዝተረኸበ ሕጂ ኣብ ኤርትራ ርከብ ኣሎ። እዚኣ ኩሉ ግዜ ዝብለኩም ሓድሽ ነገር የለን ደቂ ነጋውስ። ኦኬ፣ ቅድሚ ሕጂ ዝገበርኹም ሕጂ ገብርኹም ኣለዉ። ቅድሚ ሕጂ ዝገበሩና ሕጂ ገብሩና ኣለዉ። ሚኒን ቅድሚ ሕጂ ውግእን ሸርሸራን ፋሕፋሕ ዘበሉና ሕጂ ከማን ከምኡ ናባና ከምኡ ምግባር ኣይደንጎየን። ምክንያቱ እቲ ቦታ ንበይኖም ክኾኑ ስለ ዝደልዩ። ምሽ እዞም ኣብኡ ኮይኖም ዘጥፉና ዘለዉ? ኖ ኖ ኖ ኖ፣ ንዓታቶም መስረቶም ኣለዉ። ጽባሕ ንጎሳቶም ባራዩ እዮም ክኾኑ። ኦኬ፣ ተቐበልቲ እዮም ክኾኑ። ግን እቲ ቦታ ክሓዝእዎ ደልዮም ኣለዉ። ኦኬ፣ ንኻልኦት ሰባት፣ ንብፁዓት ሰባት፣ እቲ መሬት ኤርትራ ብፁዕ። ሕጂ ኤርትራ ኤርትራ ዋላ ሓንቲ ይብልኩምን ገለ መለታት፣ ምክንያቱ ፍልጠትካ ስለ ውሕድ ዝኾነ። ኦኬ፣ ፍልጠትካ ውግእን መከራን ጸርፍን ስለ ዝኾነ ጥራሕ። እቲ መሬት ኣበይ ዓይነት ኣቀማምጣ ኣብ ዓለም እዩ ዘሎ፣ ምስተን ስፔስ ምስቶም መላእኽቲ ኸ ከመይ እዩ ኢልና ናይ ቀደም መጽሓፍቲ ነብል። ኤኒወይ፣ ሕጂ ኣብ ካልእ ከይወስደኩም ደቂ ነጋውስ፣ ኣብዚ ዳግማይ ምውላድ ኣሎ ዶ? ንምንታይ ኣነ ዝምጽኤዮ መስለኩም ደቂ ነጋውስ? ሕጂ ብዙሕ ብዙሕ ነገራት ንሕና ከም ኤርትራውያን ክንገብሮ ዝግባኣና ነገራት ኣብ ኤርትራ ኣሎ፣ ግን ፍርሒ ኣይንገብሮን። ግን እቲ መምጽኢና እንታይ ክንገብር? ኦኬ፣ ንሕና ዋላ ሓንቲ ሙሉኣት ኢና፣ ድሌትና ነገር ክንገብር ክንክእል ኢና። ፍርሒ ጥራሕ እዩ ጠጠው ደብለና። ንፈርሓሉ ምኽንያት ከኣ የለን። ምኽንያቱ እቲ ናትና መሬት ከነጽፍፎ ክንክእል ኣለና። እንደገና ኣብኡ ተመሊስና ማእታን ጽፉፍ መሬት ክንረክብ። ምኽንያቱ ስሕበት ኣለና። ኦኬ፣ መሪፅና ኢና ማህፀን ኣቲና ንውለድ። ሕጂ ክንመፅእ ከለናስ እንደገና እቶም ድመፁ ሓደሽቲ ሶልስ፣ ሓደሽቲ ህይወታት፣ ሓደሽቲ ፍጡራት ብስጋ ኮይኖም ኣብዚ ክፍተኑ ድመፁ ሲ ጥጡሕ መሬት ንግበረሎም። እቲ መሬት ጥጡሕ እንዲሞ መብልሒኦም ክኸውን ይኽእል እዩ ደሎ እቲ ኩነታት። የስ፣ ግን ኣይንደሊን ኢና። ከምኡ ዝደልዩ ሕጂ ኣብ ካልእ ይዋግኡ። ሕጂ ካብ ሙሉእ ዓለም ውግእን መከራን ሸርሸሮን ዝደልዩ ኣብ ኤርትራ እዮም ክውለዱ። ግን ንሕና ኣይንደሊን ኢና። እዚ ነገር እዚ ጠጠው ክንብሎ ክንክእል ኣለና ንማለት እዩ። እዚ ከም ንውለድ፣ ኦኬ፣ ሕማቅ ድሕን ጌርና፣ ኦኬ፣ ሕማቅ ድሕን ጌርና ተማሂርናዮ ሕማቅ ማለት ኣይኮነን። ግን ክንመፅእ ከለና ስለ ዘይተማሃርና እቲ ናትና ክስታይ፣ እቲ ናትና ሕጂ ኮድ ቀያሉ ማዕታ፣ እቲ ናትና ንወሃቦ እንደገና ኣይተማሃርካን። ሕጂ ንኣብነት ሓደ ተማሃራይ ኣብ ትምህርቲ ኣትዩ ድሕን ሕማቅ ደይ ፅቡቅ ስራሕ ደይሰርሕ፣ ድሕን ሕማቅ ኮይኑ እቲ ስርሑ ዝሰርሖ፣ ካብ ምናልባት ቀዳማይ ዝነበረ ምናልባት ናብ ኣዚለ ድዩ ናብ ኣዚለ ክመልስዎ ክእሉ እዮም። ዳሕራይ ካብ ኣዚለ ናብ ቀዳማይ ድሕን ነፊዑ ግን ናብ ቀዳማይ ኸይዱ። ኣይ ሆፕ ኣነ በዚ ድገብሮ ዘለኹ ካብ ቀዳማይ ናብ ካልኣይ ሓሊፈ ክኸውን። ከምኡ እዩ። ኦኬ፣ ላይፍ ክትምሃር ኣለካ ካብ ናይ ስጋ ማእታን ዲታችድ ክንከውን ማለት እዩ። ስለዚ ዋላ ድሕን ዲታችድ ኮይንና ኣብ ነፍስና ቀሪብና ዋላ ሓደ ነገር ሒዝና ዝመፀና የለን፣ ሒዝና ዝኸደና የለን። ስለዚ ሞት ሞት እያ፣ ኣብታ መዓልተይ ክኸይድ እየ። I need to do this ኢሉ ሰብ ክገብር ኣይተዓወተን ከዓኒ እንደገና ላይፍ ከም ዝመፅእ ሲ ምጥርጣር የለን ማለት እዩ። ግን ሕጂ ድሕን ፅቡቅ ጌርና ግን ድለዓለ ንኸይድ ማለት እዩ። ኣብዛ ኣይንምለስን። ኣብዚ ከለና ነፍስና ፅሪና ሲ ድለዓለ ኮንሽስነስ ክህልወና ይኽእል እዩ። ኣብ ካልእ ዳይሜንሽን፣ ኣብ ካልእ ፕላኔት፣ ኣብ ካልእ ሪያሊቲ ንኸይድ ማለት እዩ። እዚኣ ናይ ስጋ ሪያሊቲ እያ። ኦኬ፣ ያ፣ ከምኡ ክንብል። ሕጂ ንምንታይ ክጅምር እየ? ሕጂ ንምንታይ ዘይንዝክር? ኦኬ፣ ሕጂ ዳግማይ ምውላድ፣ ዳግማይ ምውላድ ንምንታይ ዘይንዝክር? ንዝክር ኢና። ግን ናይዚ መሬት ኣካይዳ ናይ ስድራ እታ ቆልዓ ከምኡ ትግበር፣ ከምኡ ይበሃል ድዩ? ከመይ ጌርካ እንትፈልጥ ከምኡ? ሎምስ ማይ ቀሪበ። ከመይ ጌርካ ትፈልጥ ከምኡ ከም ዝነበረ? ገለ ኢልካ ስለ ዝገንሑኻ ብሃይማኖት እዩ፣ ብተዓባብያ፣ ብገለ እንዳክስቶ ከም ዝኸይዱ ንበሃል ገለ። ኤኒወይ፣ እቲ ናህና ኮሚኒቲ ሼፕ ስለ ዝገብረና ኦፐን ክንከውን ኣይንኽእልን ኢና። ሶ ይድቆስ። በቲ ሶልና ኢና ከዓ ንርኢ። እዚ ዓይኒ መርኣይ ሕጂ እዚ ኢድና ገለ መልታት ናይ ውሽጥና ዘሎ ሶል እዩ ንዓና ዝነግረና ከመይ ጌርና ንንቀሳቐስ። ዋላ ደቂስካ ከማነይ ሰብ ድሕን መፂኡ ምሽ ከብደካ ትትስእ። ደቂስካ ኢኻ ዘለኻ፣ የለኻ። ዓይንኻ የለ፣ ዋላ እዝንኻ የለ፣ ኩለንተን ህዋሳት ሓሙሽተ የለዋን። ግን ሶልና የተስኣና። ገለ ነገር መፂኡ ኢልካ ትትስእ፣ ኣብኡ ከሎ ነብስኻ ዝነግረካ ዝበሃል ነገር ንሱ ማለት እዩ። ንሱ እዩ ንዓና ኮንዳክት ዝገብረና። ሶ እሱ ኣይመውትን እዩ። እንደገና መመፂኡ እሱ ኢለ እሳ ደኽብል ሕጂ እቲ ሶልና፣ ኦኬ፣ ሂ፣ ሺ፣ ዋትኤቨር፣ እቲ ሶል ግን እሱ ክንብል እሱ መፂኡ ኣብዚ ክፍተን ማለት እዩ። ማህፀን መሪፁ መፅእ፣ ኣብ ዝኾነ ይመፅእ፣ ድሕን ኣይተዓወተን ወፂኡ ክኸይድ ይኽእል እዩ፣ ከም ሞት ዝፅዋዕ ማለት እዩ። ግን መይቱ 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 ማለት ኣይኮነን። ድመውት ህይወት የለን። እዚ ኮምፕላሴን እዚ ነብሲ ግን ከም ክዳን ንቐይሮ ማለት እዩ። ብሕልፊ ድሕን ሓንሳብ ሓንሳብ ሓደ ሓደ ሰባት ሓሚሞም እቲ ስጋ ድሕን ቃንዛ ኣለዎ ገለ እቲ ሶል ኣይደልዮን እዩ። ወፂኡ ይሕሸኒ ኢሉ ወፂኡ ኣብ ካልእ ይውለድ ማለት እዩ። እንደገና መፅእ። እዚ ኣይርስዑን እዩ። ምክንያት ኣለዉ ምሽ ኣደቂሶም ሂፕኖታይዝ ዝገብሩ፣ ሂፕኖቲዝም ዝበሃል ነገር ኣሎ። ሂፕኖታይዝ ገይሮም ድፈልጥዎ እንታይ ነይሮም ቅድሚ ሕጂ፣ ኣበየናይ ዓዲ ነይሮም፣ ስርሖም እንታይ ነይሩ ዝፈልጡ ሰባት ኣለዉ። ዋላ ከማኒ ኣብ ዲፕ ሜዲቴሽን ድሕን ኣቲኻ ከድካ ክትፈልጥ ትኽእል ኢኻ። ኦኬ፣ ብጣዕሚ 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 ሽኮሪና እዩ። ኩሉ ሰብ ግን ኣብዚ ደረጃ ናይ ነፍሲ ምፍላጥ ከምቲ ኣቦሓጎታትና ኣቦሓጎታትና ኣብ ነፍሶም ጸጥ ኢሎም ኣብ ምሕራሶም፣ ኣብ ምጉስጓሶም፣ ኣብቲ ምሕራስ፣ ኣብ ምጉስጓስ፣ ኣብ ምስኣል፣ ኣብ ገለ ኣሎም ነፍስኻ ንገዛእ ርእሱ ሜዲቴሽን ኣብኡ ኮንሸስ ስለ ዝኾኑ፣ ኣብኡ ቅርብ ስለ ዝብሉ ምስ ነፍሶም ይቐርቡ። ብዙሓት ፈጣራት ይወልዱ፣ ፈጣራት ከዓ ይኾኑ፣ ሰላም ከዓ ይረኽቡ። እታ ኣብ መሬት ንሕና ዝመፀናላ ሓንጎልና ፅሩይ ኮይኑ ቶክሲክ ዘይኮነ ሰላምን ጥጡሕ መሬት ንሕና ከይድና ከዓኒ ካልኦት መፂኦም ከዓ ክፍተኑ እያ እታ ሜን ነገር። ግን እዚኣ ከይትኸውን ግን ኣብ ናትና ኤርያ ሸርሸር ኣሎ። ብፕላን ብዲዛይን ቅድሚ ሕጂ ነጊረኩም እየ። ኣነ ኣብኡ ክኸይድ ኣይደልን። ብዙሕ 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 ስቶሪ ነጊረኩም እየ ናይቲ ኤርያ፣ ክንዲ ምንታይ ብፁዕ ኤርያ እዩ። ብዙሓት ሰባት ነቲ ቦታ ይደልይዎ እዮም። እንታይ ዋላ ሓንቲ የብሎም። ኖ ኖ ኖ ኖ። እቲ ኤየርን እቲ መሬትን ምስቲ ከዋኽብትን እቲ ኣትሞስፌር ጥራሕ እኹል እዩ። ኦኬ፣ ቀደም ከማን ሰብ ኣልከለይን እዩ ነይሩ፣ ቦዲ ኣይበልዕን እዩ ነይሩ። ሕጂ ግን ብዙሕ ሽኮር፣ ብዙሕ ስሚ፣ ብዙሕ ቶክሲክ፣ ብዙሕ ኣሲድ፣ ብዙሕ ምግቢ፣ ብዙሕ ግጅፊ። ወዲ ኣለኹ እዚኣ ሕጂ ደቂ ነጋውስ። ኦኬ፣ ንምንታይ ዘይንዝክሮ ዳግማይ ምውላድና? ንምንታይ ዘይንዝክሮ? ምክንያቱ እዚ ዝበልኩኹም እዩ። ሃይማኖትን ኣተዓባብያናን ስለ ድኣስረና። ኦኬ፣ እዛ ዓለም ናይ ሰይጣን እያ ትበሃል። ሰይጣን ከዓ ሊቀ መላእኽቲ እዩ። ሕጂ ድሕን ኣብ ሎው ቫይብሬት ኣለና፣ ፍርሒ ኣሎ። ሸይጣን እንታይ እዩ? ሸይጣን ሕጂ ኣብ ዓለም መብዛሕትኡ ዝፈልጦ ከምዚ ኣነ ቀደም ከማን ብርሕ ዝበለ ርእሱ ከዳራይ ሓደ ፃዕዳ ከዓኒ ክወግኦ ከሎ እዚ ሸይጣን ኮይኑ ኢልና ዝዓበናሉ ማለት እዩ። ኣብ ገዛና እኮ ብዙሕ ከምኡ ኣይነበረን፣ ግን ኣብቲ ገረባብትኻ ገለ ኣብ ቤተክርስትያን ድዩ ኣብ ገለ መለ ትርእዮ ኢኻ፣ ወይ ካብ ሹቕ ወይ ኣብ ገለ ትርእዮ ኢኻ። ኦኬ፣ ተመስገን ፈጣሪ፣ ኣነ ንሕና ኣብ ገዛና ከምኡ ስለ ዘይዓበና ሓንጎልና ፅሩይ ኮይኑ ኣነ ኣብዚ ደረጃ በፂሐ። ብዝኾነ ክንዓቢ ከምኡ ናይ በዓል ዓባየ ከዓኒ እቲ የሱሰን ከ ኣረጊ ሰብኣይ ነይሩ። ሕጂ እቲ ዝፀበቐ ሽኮሪና ሰብኣይ ኮይኑ ደስ ዝብለካ እንዳተቐያየረ። እዚ ታሪክ እንድዩ፣ ዘይነበረ ኣይኮነን፣ ነይሩ እዩ፣ ግን ንእሽተይ ተቐይሩ ኣሎ እቲ ታሪክ እምበረይ ብፁእ ሰብኣይ ከም ዝነበረ፣ ከም ኩልና ላይፍ ወዲኡ ከም ዝኸደ ገለ ገለ ይዝረብ እዩ። ኣነ ካብ ጅባይ ደውፅኸ ኮኑ ድሕን ዲግ ጌርኩም እዚ እዩ። ግን እሰከይ ንሕና ስለ ድኾና ፈጠርቲ ፈጢርና ኣለና። እቲ የሱስና ኣብ ራብዓይ ዳይሜንሽን ኣሎ፣ ይድረኣዮም ሰባት ኣሎ፣ ገለ ፈጠራ ስለ ዝኾና ናይ ግድን ንረኣየና እዩ። ብዝኾነ ኣብ ካልእ ከይወስደኩም ሕጂ፣ ኦኬ፣ ብዛዕባ ናይ ሊቀ መላእኽቲ እንዲ እዛ ዓለም ጽቡቕ ገይሩ ንዓና ክንጸሪ ሰሪሑልና። እዚ ዓለም ናይ ሸይጣን እያ ዝበሃል ስሕበት ማለት እዩ። ሰይጣን ከዓ ብርቱዕ ማለት እዩ። ሊቀ መላእኽቲ ሙዚቃ ዝፃወት፣ እንተርተይን ዝገብር እዚ እዩ ኢሉ ከዓ ድግለጽ ከዓ ኣሎኻ ናይ ሰይጣን። ስለዚ እዚ ኩሉ ከዓ ንዓና ስሕበት ኣለና። ካብዚ ክንጸሪ ክንክእል ኣለና። ኦኬ፣ ካብዚ ሕጂ ንሰይጣን ንጸርኣሉ ንፈርሓሉ ነገር የለን። ንዓና ሆምወርክ ሂቡና ኣሎ። በቲ ሆምወርክ ጌርኩም ትሓልፉ ነብስኹም ትፈልጡ። ሽግር የለን፣ ብኡ ንሕለፍ። እንተደሊና ከዓ ንጸንሕ፣ ውግእ ንፈጥር። እዚ ናይ ሰይጣን ስራሕ ዝበሃል እሱ ውግእ ንፈጥር፣ ኣብኡ ዕንይኒ ንብል፣ ኣብኡ እቲ ሓንቲ ነቲ ሓንቲ ተውርዳ፣ እቲ ሓደ ነቲ ሓደ የደይቦ፣ እቲ ሓደ ከምታት እንዳበልና ንነብር። እዚ ናትና ምርጫ እዩ። ኢድና ኣብ ዘእተናዮ እዩ ዝኾን። እዚ ምርጫና እዩ። ግን መንገዲ ኣሎ፣ ካብዚ ርሒቕካ ነብስኻ ትፈልጠሉ። እንተደየሎ እንደገና ክንደጋገም ኢና። ብዜሮ መፂና ብዜሮ ክንከይድና። ዳትስ ዋይ ኣነ ኣምፀዮ ማለት እዩ ደቂ ነጋውስ። ኦኬ፣ ኦኬ፣ ንክትፍተን መፂና ይብል። ጽቡቕ መሬት ድማ መፈተኒ ኣለና። ስጋብ ንጸድቅ ናብ ካልእ ዳይሜንሽን ንኸይድ። እዚ ሕጂ ክብለኩም ዝጸላሕኩ ማለት እዩ። ስጋዕ ንጸድቅ ኣብዚ ኢና ንመላለስ። ስለዚ ሲ እቲ ነብስና ድሕን ጥዑይ ኮይኑ ደቂ ነጋውስ ስጋዕ 100 ክንጸንሕ ንኽእል ኢና። ድሕን ጓህን ሕርቃንን ኣለና ግን፣ ኦኬ፣ ንደክም፣ ንሐምም። ኦኬ፣ ሶሲ ካብ 50 ከማን ኣይንሓልፍን ኢና ማለት እዩ። ብዙሕ ግዜ ክንመላለስ ኢና ማለት እዩ። እቶም ካልኦት ግን ብዝቐረበ ግዜ ክመላለሱ እዮም። ስለዚ ኣብቲ ዝደለናዮ ተመሊስና ነብስና ክንፈልጥ ተፋቂርና ነፅፍፍ ገዛና ንዓድና ማለት እዩ ደቂ ነጋውስ። ኦኬ፣ እዛ ዓለም ኩልና ብሓደ ንሰርሖ ሕልሚ እያ። እዛ ዓለም ዋላ ኣብ ኤርትራ ንኸይድ፣ ኦኬ፣ ኤርትራ ናይ ኩልና ሕልሚ እያ። ኦኬ፣ ሕጂ ድሕን ኩልና ሓደ ዓይነት ኮይኑ ሕልምና ኣብ ሓደ ንሰምር። ግን ናይ ኤርትራ ነገር ሕጂ ኣብ ብዙሕ ተመቃቂሉ ኣሎ። ገሊኦም ኣለዉ ነቲ መንግስቲ ባህሊ ድሕግዙ፣ ኦኬ፣ ገሊኦም ኣለዉ ካኒ እዚ መንግስቲ እዚ ተሰማማዕናን ክርሕቕ ኣለዎ፣ ሓድሽ መንግስቲ ክንፈጥር ኣለና ዝብሉ ሰባት ኣለዉ። ሕጂ ንሕና ዝደለናዮ ንኾን ኣብ መንጎ ኣለና። ኣይቲኦም ቀሲኖም ኣብ ዓዶም ነቢሮም፣ ኣይ እቶም ንሕና ኣነ ምስቶም እዚ መንግስቲ ክቕየር ኣለዎ፣ ሓድሽ መንግስቲ ክፍጠር ኣለዎ ብሓደሽቲ ኤነርጂ ኢለ ዝኣምን ሰብ እየ። እዚኦም ከዓኒ ስለ ዘይኮን ምክንያቱ ስለ ደይሰመርና። ኦኬ፣ ክልቴና ሕጂ ዜሮ ዜሮ ብዜሮ ኣለና ማለት እዩ። እቶም ደገፍቲ ኣይጠዓሞም፣ እቶም ክልቲኦም ግን ኣሕዋት እዮም። መን እዩ ዝፃወተሎም ዘሎ ምጥያቅ የድሊ። ኦኬ፣ ስለዚ እዛ ዓለም ኩልና ብሓደ ንሰርሖ ሕልሚ እዩ፣ ብሓደ ንሰርሖ ሕልሚ እዩ። ሕልምና ኣብ ሃውተታት ክንነብር መሪፅና። ኦኬ፣ ስፔሻሊ ኤርትራውያን ሕጂ ከነምፁ እምበር ኣብ ዓለም ከማን ከምኡ እዩ። ምክንያቱ ገሊኦም ኣለዉ ሓሪስና ክንበልዕ፣ እዚ ምግቢ ይሕምመና ኣሎ፣ ድብሉ ኣለዉ። ኦኬ፣ ገሊኦም ከዓኒ ድሓነይ ዋላ ሽኮር ጥራሕ በሊዖም ተሓደሩ ኣይግድሾምን እዩ፣ ተሓመሙ ከይዶም ተሓኪሞም ክፅረገሎም ገለመለ እዮም ዝደልዩ ሰባት ኣለዉ። ኦኬ፣ ተቐርቂርና ኢና ዘለና። ኩልና ዝተተሓሓዝና ኢና። እዛ ዓለም ድማ ማተማቲካል ሪያሊቲ እያ። እዚኣ ዓለም ሓደ ተደምሮ ሓደ ክልተ እያ ትኸውን። ፒሪየድ። ኦኬ፣ ኣነ ንስኻንን ኣነ ንስኹምን ድሕን ዘይተሳነና ኣይከውንን እዩ። ምክንያቱ ኮኔክትድ ስለ ዝኾንና። ኦኬ፣ ስፒሪቹዋሊ ኮኔክትድ ኢና። ዋላ ሕጂ ከማን ንኤርትራ ኩልና ኤርትራውያን እንተንሰምር ጥራሕ እዩ ድውዳእ ማለት እዩ። ስለዚ ሲ እሱ ማለት እዩ ክንፈልጥ ክንክእል ኣለና። እንደገና ከይንደጋግም ክንዋለድ ክንደጋግም እኳ ኢና ፀኒሕና ካብ ውግእ ናብ ውግእ፣ ካብ ውግእ ናብ ውግእ፣ ካብ ውግእ ናብ ውግእ። ምናልባት እዞም ተወሊዶም ዘለዉ ናይ ትርቡል ውግእ ዝነበሩ ክኾኑ ይኽእሉ እዮም፣ ወይ ከዓ ናይ ሕጂ ናይ ምስ ደርጊ ዋላ ምስ ስፔን ዋላ ምስ ቱርኪ ንኣኹም ገዲፈልኩም ኣለኹ። ኦኬ፣ ይብሉ ሓንጎል ብፍሪኩንሲ እዩ ዝሰርሕ፣ ኩሉ ኣብ ሓንጎል እዩ። ሓንጎል ብፍሪኩንሲ እዩ ዝሰርሕ። ኦኬ፣ ኩሉ ኸ ኣብ ሓንጎል እዩ ማለት ሶል፣ ሓንጎል ይብልዎ ሶል ውሽጥና እዩ ኮንዳክት ዝገብረና ብብርሃን ብኢንፎርሜሽን። ኣብዚ ኢንፎርሜሽን ኣሎ፣ ብኡ ኢና እንታይ ኣሎ ኣብቲ ደገ ኣሰስ ጌርና ክንነብር ንኽእል፣ ነጥቢ ኢና ንርኢ። ኦኬ፣ ስለዚ እቲ ሓበሬታ ንወስዶ ድማ ካብ ደገ ከባቢ እዩ። እቲ ሓበሬታ ንወስዶ ከዓ ካብ ከባቢ እዩ። ሕጂ ኩሉ ግዜ ነብስና ዓፂና፣ ውሽጥና ዓፂና፣ ኦኬ፣ ናይ ደገ ኢና ንሰርሕ። ከምቲ ክኸውን ዝግባእ ግን ናይ ደገ ዓፂና ኣብ ውሽጥና ክንኣቱ ኣለና፣ ፅቡቅ ፍርዲ ክህልወና ንደገ። ግን መብዛሕትኡ በተን ሓሙሽተ ህዋሳትና ሰብ ዝበሎ ንደግም፣ ንሰብ ነድንቕ፣ ንስዕቦ፣ ዝበለና ንገብር፣ ኮፒ ኤንድ ፔስት ብዙሕ ትርኢ ኣብ ነብስኻ ደይ ምቕራብ እዩ። ስለዚ ይብሉ ሓንጎል ብፍሪኩንሲ እዩ ዝሰርሕ፣ ኩሉ ኣብ ሓንጎል እዩ። እቲ ሓበሬታ ንወስዶ ድማ ካብ ደገ ከባቢና እዩ። ኦኬ፣ ካብ ውሽጥና ደኣመናሉ ክኸውን ይፈላለ እዩ። ፕላን ክህልወና፣ ጎል ክህልወና፣ ኦኬ፣ እዚ ከምዚ ገይረ ኣነ ተኣማሚነ ኣብዚ ክበፅሐ ክትብልን ኩስቶ ኩሉ ወዲእለይ ኣሎ እሞ እንታይ ወዲእልና ይንፈልጥን ኢና፣ እንታይ ገይሩ ይንፈልጥ ኢና። ፕራይም ኤግዛምፕል ናይ እዚ ዘሎ መንግስቲ ሕጂ ሶኮል ግዜያዊ መንግስቲ ዋላ ኣይደኖ ዲክቴተር ብዙሕ ሽማት እዩ ዘሎ። ኣብ ኤርትራ ዘለዉ ጉሩቦ ዘካይዶ ዘሎ ናታቶም ጥሙሕታ እዩ ሰብ ስዒብዎ። ኦኬ፣ እንታይ ኢሉ ሰብ ብዙሕ ኣየጣይቐ ነይሩ። ሕጂ ከዓኒ ከምኡ ኣይንኹን። ስለዚ እቲ ሓበሬታ ንወስዶ ካብ ከባቢና ስለ ዝኾነ እንታይ ኢና ንደሊ? እቲ ደሎ ሓበሬታ ከባቢናስ ንዓና የወፃፅኣና ድዩ እዩ ዝብል። ኣብዚ ሕጂ ክልተ ዓለም ኣለና። ኣብዚ ሕጂ ክልተ ዓለም ኣለና፣ ናይ ደገን ናይ ውሽጥን። ንሕና ስጋ ስለ ዝበዝሕ እስኮ ክልተ ዓለም ኣለና ደቂ ናጋውስ። ኦኬ፣ ናይ ውሽጥና ኣለና። እዚ ስፕሊት ዝገብረና ማለት እዩ። እንታይ ከም ንገብር ሲ ኣይትፈልጥን። ናይ ስጋ ስሕበት ኣሎ፣ ውሽጥኻ ከዓ ናይ ሕልና ነገር ኣሎ። መብዛሕትኦም ኣብ ጌጋ ቦታታት ዝኸዱ ደቂ ነጋውስ ሕልናኦም ቀቲሎም እዮም። እቲ ሕልናና ክንቀትሎ ከለና ከዓ እቲ ናትና ውሽጥና ሶልና ኣይሕጎስን እዩ። ምክንያቱ ኣብዚ ክፍተን ክመሃር ኢሉ ስለ ዝመፀ ክንደቕሶ ከለና ኣብ ሕማም ማኒፌስት ይኸውን። ኦኬ፣ ብዙሕ ምክንያታት መድቆስ ኣሎ። ኣከባቢኻ ክትብል ትደቕሶ ስምዒታት ኣሎ፣ ከይብሉኒ ብዙሕ ብዙሕ ነገራት ኣሎ። ኣነ I don't have to tell you፣ ብዙሕ ነገራት ኣሎ መድቆሲ። ግን ንሕና ምስ ነብስና ሓቂ ስለ ዝንኾን መጀመርታ ንነብስና ኢና ንጎድእ ማለት እዩ። ኦኬ፣ ኣብዚ ሕጂ ክልተ ዓለም ኣለና፣ ናይ ደገን ናይ ውሽጥን ነጊረኩም ኣለኹ። ንሕና ስጋ ዝለበስና ክንፈት ብርሃን ምስ ኩሉ ብርሃን ኢና። ንሕና ብርሃን ኢና። እዚ ሰብ ብፍጹም ረሲዕዎ ኣሎ። ውሑዳት እዮም ነዚ ዝጥቀሙሉ። መብዛሕትኡ ከዓኒ ኣነ ሕጂ ሕማቅ ክዛረብ ኣይደልን እየ እምበር፣ ንሕና ኣብ ናህና ደም፣ ኣብ ናህና ጅን፣ ኣብ ናህና ኢንፎርሜሽን ኣሎ፣ ኣብ ውሽጥና ኢንፎርሜሽን ኣሎ። ዝወሓደ ኢንፎርሜሽን ዘለዎም ኣሎ። እዞም ሰባት እዚኣቶም ይሓብእዎ ኣለዉ ነቲ ቀንዲ ኢንፎርሜሽን ዘሎ። ሓንሳብ ሓንሳብ ንሕና ሱፒሪየር ኢና ድሕን ኢሎ ሰብ፣ ሱፒሪየር እዩ። ኖ ክትብሎ ኣይትኽእልን ኢኻ። ኖ ንሕና ንሕና ድብሉ ንሕና ንሕና ምክንያት ኣሎም። ንሕና ሱፐሪየር ስለ ዝኾንካ ነብስኻ ብስነ ስርዓት ኣፅሪኻ ካብ ላዕሊ ካብ እቲ ኣካሽክ ረኮርድ ዝበሃል ኢንፎርሜሽን ኣውፂኻ ኣብ መፅሓፍ፣ እዚ ኩሉ መፅሓፍቲ ወሲዱ ዝተፃሓፈ ናብ መን ዝወረደ ኢልካ ምጥያቕ ኣሎ። መብዛሕትኦም መን እዮም እቶም መፃሕፍቲ ዝፅሕፉ፣ ነዚ ዓለም ሓፍ ዘብላ ደምፁ? ካብ ትምህርቲ ኣይኮነን። ካብ ናይ ቀደም ናትና ዝነበረ ዝወሰድዎ ግሪክ ንኤሮጳ ዝመሃርዎ መን? እቶም ደለዉ ከዓኒ ሕጂ ከዓኒ ከምዚ ምስጢራት ዝወፅእ ይወፀካ እዩ። ድሕን ሜዲቴሽን ጌርካ ኣብ ነብስኻ ቀሪብካ ፒሮን ወረቐትን ሕዝ ተባሂሉ እዩ ዝወርደካ ኢንፎርሜሽናት። ግን እቲ ኢንፎርሜሽን ክጠቅመካ ድዩ? ኤኒወይ፣ ምክንያቱ ንመን ኢኻ ክትህቦ? ክንደዮም ንዓኻ ዝመስሉ ዘለዉ? ምክንያቱ ዝኾነ ኢንፎርሜሽን ንሓደ ሰብ ድሕን ሂብካዮ ድሕን ደቃልሎ ወይ ከዓ ንድሕን ደይጥቀመሉ ኮይኑ፣ there's no point። ያ፣ ኤኒወይ፣ ኦኬ። ብምስሊ ብርሃን ፈጣሪ ዝተሰራሕና ዝተፈጠርና ኢና። ንሕና ብምስሊ ፈጣሪ ዝተፈጠርና ኢና። ኦኬ፣ ፍጥረት ማለት፣ ኦኬ፣ እንታይ እዩ? ፍጥረት ማለት ህይወት እዩ። ህይወት ማለት ኣይመውትን እዩ፣ ነባሪ እዩ። ኣብዚ እንደገና ዝመላለስ እዩ። ኦኬ፣ ኩሉ ግዜ ተመላሊሱ ናብ ካልእ እንታይ ይበሃል፣ ናብ ካልእ ዲሜንሽን። ከም ትምህርቲ ካብ ነርሰሪ ናብ ሰከንደሪ ትኸይድ፣ ሲክስ ፎርም ትኸይድ፣ ዩኒቨርሲቲ ትኸይድ፣ ዲግሪ፣ PhD ዋላ ማስተርስ፣ እዚ ኩሉ ትገብሮ። ኦኬ፣ ደረጃታት ኣሎ ፍልጠትካ ከተብል። ኦኬ፣ እዚ ከማነይ ትርስዖ ኢኻ፣ ትርስዖ ኢኻ ከማነይ። ከምቲ ክትምሃር ከለኻ ፍልጠትካ ኣይከውንን እዩ። ግን እቲ ናይ ፈጣሪ ፍልጠት ድሕን በፂሕካ ግን you have everything። ኩሉ፣ ኩሉ፣ ኩሉ ካብ A ዝጀመረት መሬት ስጋብ ሕጂ ኣባኻ ስለ ዘሎ፣ you just, you know it። ነቲ ዋላ ሓንቲ ነገር ሰርፕራይዝ ዝገብረካ ነገር የለን። እዚ ከዓ ኩሉ ሰብ ኣለዎ፣ ጥራሕ ናብ ነፍሱ ክቐርብ ኣለዎ። ናብ ነፍሱ ክቐርብ ዘይክእል ግን ውግእን ሸውሸራን ጥሜትን ድሕን ጌርካሉ ኩሉ ነገሩ ኣብኡ ስለ ዝፅመድ ኣብቲ ቦታ ክበፅሕ ኣይክእል። ምክንያቱ ከምዚ ፓሳጆ ንህቦም ኣለና ንኻልኦት። Very serious this one። I don't know ካበይ መፅያ። ኦኬ፣ ካብ ሓይሊ ፈጣሪ ማተማቲካል ፓተርን ከምዚ ፍሪኩንሲ መህብ። ኦኬ፣ ፍሪኩንሲ ኢና። ኦኬ፣ ከምኡ እውን ስጋ ዝለበስና ኣበታ ይብልዎ። ኣበታ ሕጂ ሪኢኹም ኣለኹም ፊልም ናይ ኣበታ። ኦኬ፣ ድሕን ፅቡቅ እንግሊዝ ክትፈልጥ ኣለካ እምበር ድሕን ፈሊጥናዮ ብጣዕሚ ፅቡቅ እዩ ክትሪኦ፣ ብዙሕ ነገር ትመሃር ኢኻ። ሕጂ ንኣብነት ኣነ ጓለይ እንድሕን ኬድና ሲኔማ ክገልፀላ ጥራሕ ግደፍኒ እንዶ ትብለኒ፣ ክገልፀላ እዚ ማለት፣ እዚ ማለት፣ እዚ ማለት። ሕጂ እሳ ክትርኢ ትደሊ፣ ኣነ ከዓኒ ክገልፀላ ይደሊ። ዳርጋ ምስክነይቲ ኣባላሽው እየ ደብለላ ገዲፋኒ። ግን ልዕላይ ትብለኒ ኣብ ገዛ ክንርኢ ጀሚርና ሽዑ ፖስት ገብሮ ክዛረብ ክጅምር ከሎ። ስለዚ ሲ ብዙሕ ኣፍላማት ድወፅእ ኣሎ ንሕና እንታይ ምዃንና። ኦኬ፣ ንሕና ኣበታ ኢና። ኦኬ፣ ግን ብዙሕ ሰብ ኣይርድኦን እዩ። እቶም ዝርድእዎ ግን ይርድእዎ፣ ይጥቀሙሉ፣ ይሕጎስሉ። ኦኬ፣ ባኻል ምሳና ዝመሳሰል ሰብ ኣሎ ይብሉ ብዙሓት ፈላጣት ኣለዉ። ግን እንታይ እሞ ክዓብስ፣ ብፊልም የምፅዎ ኣለዉ፣ ብድራማ፣ ብገለ፣ ብደርፊ ገለ የምፅዎ ኣለዉ። ሃውኤቨር እንታይ እሞ ክዓብስ እዩ፣ ምክንያቱ እቶም ዝደቀሱ ደቂሶም ስለ ዘለዉ። ኤኒወይ፣ ኦኬ፣ ኣበላ እዛ ኣበታ ኣበላ ኣበታ ኢና። ኦኬ፣ ካብ መሬት ክንፍተን። ኦኬ፣ ኣብ መሬት ክንፍተን ተኮይንና ስጋ ክንለብስ ኣለና። እዚ ኣም ሹር ኣብ ቤተክርስትያን ክምህርዎም ኣሎ። ቤተክርስትያን ክምህሮ። እዚ ድሕን ደይመሃርኹም ከመይ ጌርኩም ደኣ ትስፍዋት ክትኮኑ ኢኹም? እዚ ሓቂ እዩ፣ ትስፍዋት ከዓ ይገብረና እዩ። ኦኬ፣ ንሕና ኣብዚ መሬት ዝመፀና፣ ኣነ ኩሉ ግዜ ይብለኩም፣ ዝመፀና ኣብዚ ሒዝና ዝመፀና የለ፣ ሒዝና ንኸይድ የለ፣ ክንፍተን ኢና። ግን ፅቡቅ ነገር ንግበር። ኣይነቀሓሕር ንሰብ፣ ኣይንበኣስ፣ ፍቁራት ንኹን፣ ፅቡቅ ናይ ሰብ ንለ፣ ምክንያቱ ዝዘራእካዮ ስለ ዝመፀካ። ኦኬ፣ እቲ ስጋ ይመውት፣ እቲ ብርሃን ግን ኣይመውትን እዩ። ኦኬ፣ ሕጂ እቶም ድሞቱ ስጋ የብሎምን። ኦኬ፣ እምበር ኣለዉ። ሕጂ ኣይትፈርሑ፣ ከይትፈርሑ፣ ምክንያቱ ጎስት ድብሎም ኣለዉ። ከምዚ ጎስት ሕጂ ሓደ ሓደ ይሓስብ ሲ ኣብ ኤርትራ እዚ ኩሉ ነገራት ዝርከብ ዘሎ ሲ ምክንያቱ ንኣሽቱ ዝጠፍኡ ኣለዉ። ንኣሽቱ እቲ ናታቶም ኤነርጂ ብርቱዕ እዩ። ኦኬ፣ ንእሽተይ ኮንካ ክትስበር ኣብቲ ዕላማኻ፣ ሞት ዕላማኻ ከዓ ንክከሓድ። ኦኬ፣ መን እዩ ከምኡ ዝገብር ዘሎ? እቲ ሰብ ሰትል ክኸውን ኣይኽእልን እዩ። ኦኬ፣ ምክንያቱ ኣብዚ ናይ ፓና ኖርማል ገለ ዝበሃል ኣሎ ምሽ፣ ከምዚ ካሜራ ገይሮም ዝስእልዎ ኣሎ፣ ኣብቲ ገዛ ገለ ነገራት ይርከብ። ኦኬ፣ ኣብቲ ገዛ ቅድሚ እቶም ሰባት ምእታዎም ገለ ነገር ስለ ተረኽበ። ከምዚ ብዙሕ ኣሎ። ኣብ ርእሲኡ ከዓኒ ምስ ዝሞቱ ዝዘራረቡ ሚድያም ዝበሃሉ ኣለዉ። ምስ ዝሞቱ ዝዘራረቡ ኣለዉ። ድመውት ሰብ የለን። ኢንፋክት ኣብቲ ናይ ዓለም፣ ኣብቲ ሓደ ዓለም ስጋ ዘይብሉ ዓለም ነንሕድሕዶም ተሓጋገዙ እዮም። ነዞም ኣብዚ ዘለና ከዓኒ ይሕግዙና እዮም። ይሕግዙና እዮም። ምኽንያቱ ኦኬ ስለ ዝፈልጡ፣ ስለ ዝርድኦም። ኦኬ፣ በቲ ናይ ስጋ ስለ ዘይብሎም ግን ክንሪኦም ኣይንኽእልን ኢና። የለውን ማለት ግን ኣይኮነን። ኦራይት፣ ምኽንያቱ እዚ ኣሎ። ሕጂ ብሕልፊ ሳላ ዩቲዩብ ክትርእይዎ ትኽእሉ ኢኹም። ብዙሓት ሰባት ኣለዉ ምስ ምዉታት ተዛሪቦም፣ ስድራ ቤቶም ምስ ምዉታት ደብሉ። ሕጂ ንኣብነት ኣብ ክስታይ፣ ኣብ በዓል እስራኤል፣ ኦኬ፣ እዞም ዓይነት ሰባት እዚኣቶም ድሕን፣ ወላ ኣብ ዓዲ እንግሊዝ ከማኒ ድሕን ገለ ነገር ሚስትሪ ከምዚ ሓደ ሰብ መይቱ፣ ኦኬ፣ ድሕን ክረኽብዎ ክፈትሕዎ ዘይከኣሉ እቲ ታስክ ናቶም፣ እቲ ሰብ ተቐቲሉ ክረኽብዎ ድሕን ዘይከኣሉ ናብዞም ሰባት እዚኣቶም ከይዶም ሓግዙና ዝብሉ ኣለዉ። ኣሎ ይስርሓሉ እዩ ጥራሕ ክንፈልጥ ኢለ። ምክንያቱ እዚ ዊርድ ኣይኮነን ዘሎ፣ ኖሌጅ እዩ። ኦኬ፣ ንዓና እዩ ድሕድሸና ድኾን ንገሊኹም ኣይሕድሸኩምን እዩ። ንዓና እዩ ዝሕድሸና እምበር ነቶም ካልኦት ይሰርሑሉ እዮም ይነብሩሉ። ኦኬ፣ ግን ኣነ ኢለኩም እየ እቲ ናይ ማይንድ ናይ ሰብሲ ይፈላለ እዩ። ብዙሓት ዓይነት ሰባት ኢና ኣብዚ ዓለም ዘለና። ገሌና ብታሕቲ ንነብር፣ ገሌና ልዕል፣ ገሌና ልዕል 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 እዩ እቲ ናብራ። ዳትስ ዋይ ብዙሓት ሰባት እንተ ደኣ መይቶም ዋላ ዘይግድሾም፣ ምክንያቱ እሶኬ ክመፁ ከም ዝኾኑ ስለ ዝፈልጥዎም። እስኪ እንተመፁ ብፅዑይ ዕብይ ዝበሉ ተመፁ ዝበሉ ሽግር የለን። ዋላ ቀደም ቀደም ከማነስ ንውላዶም ድሕን ሕሙም ውላድ መፂኡ ምቐትልዎ ነይሮም። ምክንያቱ ኣይግባእን፣ ከምኡ ኣይግበርን እዩ፣ ጌጋ እዩ። ኦኬ፣ ግን ይገብርዎ ነይሮም። ምክንያቱ መን ኢኻ፣ እንቶም ሶላት መን ኢኻ እስኻሲ ከምዚ ዓይነት ፍጡር ክትፍጠር ደሊኻ? ኦኬ፣ ዓይኒ ደልየካ ኢና፣ ጎ ባክ ድብልዎ ነይሮም። This is fact። ኦኬ፣ ግን እቲ ኣረዳድኣና ሕጂ ካብ ስፒሪቹዋል ርሒቕና ስለ ዘለና ከምኡ ኣይግበርን እዩ፣ ብሕግም ጌጋ እዩ፣ ብብዙሕ ነገራት ከምኡ ክብል ከማን ኣይግባኣንን እዩ። ግን ይግበር ነይሩ። ኣነ ቀደም እየ ዝብለኩም ዘለኹ፣ ቀደም ቅድሚ 300 400 ዓመት። ኦኬ፣ ቅድሚ ስፔሻሊ እዚ ሃይማኖት መፂኡ ከይበፅበፆ ከሎ ሰብ። ኦኬ፣ ምክንያቱ ከምዚኣን ከምዚኣን እዮም ምስ ፈጣሪ ዝዛረቡ፣ ፀወታ የለን ኣብዚ። ዋላ ሓደ ነገር ረሳሕ ኣይደልዩን እዮም ነይሮም። ከምዚ ሕጂ እዛ መሬት ከምዚ ሕጂ ረሲሓ ዘላ ከምኡ ይነበረን። ፅፉፍ ቃንዛ ይደልዩ፣ ዋላ ገለ ይደልዩ፣ ዋላ ገለ ኣይደልዩ። ኦኬ፣ ኤኒዌይ፣ እቲ ብርሃን ካብቲ ስጋ ዝሞተ ሰብ ክወፅእ ይርእይዎ ብካሜራ። ብዙሕ ዝተሰነደ ኣሎ። እስኪ መይቶም ዝተንስኡ ሕጂ ንኣብነት ኣብ ሆስፒታላት ሶል ክትስእ ከሎ ዝሰኣልዎ ኣለዉ። መይቶም ዝተመለሱ ከማነይ ኣለዉ። ገለገለ ሰባት ይብሉ እቲ ታናል ክትወፅእ ከለካ ካብ ማህፀን ትርእዮ ኢኻ ትርኢ ይብሉ። ገሊኦም ግን መይቶም ዋላ ኣብ ኮማ ከለዉ እንታይ ይግበር ኩሉ ዝሰምዑ፣ እቲ ናትካ ሶል ከም ዘሎ ኩሉ ነገር ሪኮርድ ከም ዝገብር ዝዛረቡ ኣለዉ። ኣብ ሜዲቴሽን ድሕን ኣቲኻ ከዓኒ እዚ ካብ ነፍስኻ ወፂኻ ትራቭል ትገብሩ ሰባት ኣለዉ። ትገብር ኢኻ ምንፋር እንድዒ ድሕን ነፊርኩም ትፈልጡ ኮንኩም፣ ክትነፍር ኢኻ፣ ግላይድ ትገብር ኢኻ። ኦኬ፣ እሱ እቲ ናትና ሶል ንሕና ምስ ደቀስና ስጋና ከይዱ ክዛወር ናፃ እዩ። ክዛወር ከሎ እዩ ከምኡ ኢና ክንከውን ዝግባእ። ከምኡ ከሎ እዩ። ስለዚ ዝመውት ነገር የለን። ዋላ እንተ ደቀስና ከማነ ገዲፍና እዩ ዝኸይድ። ኦኬ፣ ይዛወር ናፃ እዩ። ክመሃር ክርኢ እዩ ድብል። ኣነ ብዙሕ እየ ድነፍር፣ ኣምሹር ንስኻትኩም ከዓ ከም ትነፍሩ። ኦኬ፣ ኩሉ ኣብ ርእስና እዩ፣ ኩሉ ንሪኦ ኣብ ውሽጥና እዩ። ኩሉ ኣብ ርእስና እዩ፣ ኩሉ ንሪኦ ከዓኒ ኣብ ውሽጥና እዩ። ዓለም ጌም እያ፣ ጌም ድማ ኣይውዳእን እዩ፣ ኣይውዳእን ይምዕብል እምበር። ኦኬ፣ ኩሉ ኣብ ርእስና እዩ። ኦኬ፣ ንሕና ድደለናዮ ድሓሰብናዮ ከም ድኸውን ቅድሚ ሕጂ ተዘራሪብና ነርና ኢና። ኩሉ ኣብ ርእስና እዩ። ደለናዮ ክንገብር ንኽእል ኢና። እዛ ዓለም ጌም እያ፣ ከምዛ ሕጂ ዝበልኩኹም። ኦኬ፣ እምበር ውላድካ ኣይቅተልን እዩ። ቀደም ድሕን ሕሙም ቆልዓ መፂኡ ንዓናሲ ከምዚ ዓይነት ቆልዓ ክትህቡና ምስ ፈጠርቲ እዮም ዝዛረቡ። ኣይግባእን ኢሎም እዮም ዝሰድዎ። ኦኬ፣ እንደገና ካልእ ይውለድ ጥዑይ ይመፅእ ማለት እዩ። ኦኬ፣ እዛ ዓለም ጌም እያ፣ ፀወታ እያ፣ ብሊቀ መላእክቲ ዝተሰርሐት ፀወታ ኣይኮነን። ኦኬ፣ እንደገና ኢቮልቭ ደኣ ትገብር እምበር ኣይትዓኑን እያ። ሓድሽ ሓድሽ እንዳወፀ፣ ሓድሽ ሓድሽ ከ ካበይ ዝወፅእ? ካብዚ ውሽጥና፣ ካብዚ ናህና ጅን፣ ካብዚ ናህና DNA ኣካሺክ ሬኮርድ ዝፅዋዕ፣ ከም ካብ ላዕሊ መፂኡ ዝበሃል። ግን ንሕና ብናህና መንበስበስተና፣ ካብ ታሕቲ መንበስበስተና ኣሎ፣ ምስ ፈጣሪና፣ ካብ መሬት ስጋዕ ፈጣሪ ዘራኸብ ንሕና ዘይንሪኦ ረቂቕ ነገር ኣሎ፣ ብርሃን። ኦኬ፣ ሕጂ እሱ እዩ ካብዚ ናህና ዶርመን ዝኾነ ነገር ዘተስኣልና። እቲ ሓድሽ ነገር፣ ብዙሕ ነገር ኣሎ ክወፅእ ዘለዎ። ምክንያቱ እዛ ዓለም ናይ ነዊሕ ግዜ ስለ ዝኾነት፣ ከምኡ ኢላ እያ ከዓ ትኸይድ፣ ትኸይድ፣ ትኸይድ። ንሕና ጥራሕ ኢና ካብዚ ወዲእና ናብ ካልእ ፀዲቕና ንኸይድ። ሳልሳይ ዓይነት ፒነል ግላንድ ዝበሃል ነገር ኣሎ። ኦኬ፣ ኦኬ፣ እዚ ቢግ ባን፣ እዚ ቢግ ባን ይብልዎ ወይ ከዓ ነዚ ፍሪኩንሲ መሬት ጥርሓ ነበረት ዝብልዎ ነገራት። ኦኬ፣ መሬት ነበረት ፅቡቕ ነይሩ፣ ፅቡቕ ገይሩ ይገልፀልና እዩ። ናይ ብሕትና ሕልሚ ኣለና። ናይ ሓባር ድማ ዓለም እያ ሕልምና። ኦኬ፣ እዚኣ ዓለም ከምቲ ድብልዎ፣ ኦኬ፣ ምሽ ናይ ብሕትና ሕልሚ ኣለና፣ ንሓልም ኢና ደቂ ናጋውስ። እዛ ዓለም ከዓ ናይ ሕልሚ እያ እዮም ዝብሎም። ንስኻ በይንኻ ኢኻ፣ ዝባኒ በይንኻ ኢኻ። እቲ ኩሉ ትሪኦ ንስኻ ክሬት ዝገበርካዮ እዩ። ስለዚ እስኻ ትቐየር፣ እቲ ትሪኦ ዘለኻ ኣውትሳይድ ክቕየር ይብሎም። እዚኣ ሕጂ ንዓኹም ገድፈልኩም እየ። ከመይ እዩ ኣረዳድኣኹም ግን? ሕልሚ ኣለና ዶ? እወ፣ ሕልሚ ኣለና። ኣብዚ ኣለኹም፣ ኣነ ኣብዚ ነብር ኣለኹ። ኦኬ፣ ምስ ደቀስኩ ኻ ክሓልም እየ። እቲ ሕልሚ ዝድቅሶ ከዓኒ፣ ኦኬ፣ ሪያሊቲ ሓቂ እዩ። ይጎይ፣ ይሓምም፣ ይነብር፣ ኩሉ ነገር ኣብቲ ሕልሚ ሓቂ ኮይኑ ይስምዓኒ። ዋላ ክበራበር ከለኹ፣ ናብዚ ክመፅእ ከለኹ ከማኒ ስጋዕ ርሃ ንርሃ ትኾነሉ ግዜ ኣሎ። ብፍርሒ ድዩ፣ ብታሓጓስ ድዩ፣ ብገለ መለታት፣ ወይ ሰብ ትፈልጦ ትረኽቦ፣ ወይ ፅቡቕ ነገር ትረክብ፣ ወይ ሰብ ይሞተካ፣ ወይ ሰብ ኣክሲደንት ትኸውን፣ ወይ ትጎይ ገዩኻ ገለ መለ። እዚ ኩሉ ኣብቲ ናይ ሕልሚ ህይወት ኣሎ። የለን ማለት ኣይኮነን። ናብዚ ምስ መፃና ከዓኒ፣ ኦኬ፣ ኣብዚ ኢና ንነብር። ኦኬ፣ እቲ የለን ማለት ኣይኮነን። ኣብዚ ከዓኒ እዚ ናይ ቀትሪ ሕልሚ ማለት እዩ። ናይ ቀትሪ መዓልቲ ንውዕሎ፣ ነዚ ዓፂና ናብቲ ክንከይድ ከለና ከዓ ካሊእ። ሶ ብዙሕ ሪያሊቲ እዩ ዘሎ። ንሕና ፖይንት፣ ንሕና ኣብዚ ዘለና ሓደ ፍሪኩንሲ ኢና። ኣብቲ ዝደለናዮ ንኣቱ። እዚኣ ንእሽተይ ዲፕ ክትኮን ትኽእል እያ፣ ግን እሱ እዩ፣ እዚ ሕልሚ እዩ። ናይ ኩልና ሕልሚ ኣለና። ኩልና ንኣምነሉ ሕልሚ፣ እዚ ዓለም ንነብረሉ ዘለና እዩ። ናይ በይንና ኢንዲቪጁዋል ሕልሚ ከዓ ኣለና። ኦኬ፣ ምስ ንውለድ ብርሃን ይኣትወና። ክንውለድ ከለና ብርሃን ይኣትወና። ኦኬ፣ ምክንያቱ ዋላ ኣዴታትና ከማኒ ፀሓይ ዶ ኣፅልውዮ፣ ፀሓይ፣ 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 ፀሓይ ኣፅልውዮ ከብድኺ፣ እዚ ቆልዓ ቀሳቀስ ዶ ኣሎ? ምክንያቱ ብብርሃን ስለ ዝኣቱ እቲ ብርሃን። ኦኬ፣ መፂኡ ይፍትኖ፣ እንደገና ኸይድ መፂኡ ይፍትኖ። ኣይደኖ ግዜ ተረኽበ እዚኣ ክሰርሓ ክፍትን እየ። ድሕራይ ድሕን ማእሚእዎ ይነብር ማለት እዩ። እዚ ምስ ዓለም ኩነ ከተዶም እስኪ። ኦኬ፣ ምስ ንውለድ ብርሃን ይኣትወና። ውልድ ክንብል ከለና ብርሃን፣ እዚ ምስ ዓለም ኮኔክት ይገብረና። ኦኬ፣ ምስ ዓለም ዘራኸበና እቲ ብርሃን እዩ። እንተደየሎ ክንራኸብ ኣይንኽእልና። ተዘራሪብና ከማነይ ክንረዳዳ ኣይንኽእልን ኢና፣ ክንረኣእማ ኣይንኽእልን ኢና። እሱ እዩ ዝርኢ ብዓይንና ገይሩ። ሶል ብውሽጢ ዓይኒ ኢኻ ንሶል ትሪኦ። ምክንያቱ ይብሉ ከማነይ ሰብ ድሕን ዓይንኻ እንዳረኣየ ክሕስወልካ ኣይክእልን እዩ። ምክንያቱ ሶል ንሶል ስለ ዝረኣኣዩ። ኦኬ፣ ዳትስ ዋይ እዞም not I cannot say that word። እዞም ወታደራት ኣብ ፕሪዝን ዝሰርሑ ሰብ ድቆፅዑ፣ ኦኬ፣ ኣለው ድገብሩ ማእታን ዲስኮኔክት ክገብሩ። ቅድሚ ሕጂ ሰሪሐልኩም ነይረ ናይ፣ I think ሰሪሐ ነይረ ናይ ስቶክሆልም ሲንድሮም ድዩ ገለ ሰሪሐ ነይረ። ብዝኾነ፣ ኦኬ፣ ኢንተሪጌት ክገብርዎም ከለዉ ማእታን ሶል ንሶል ከይረአ፣ ኦኬ፣ ኣለ ዝገብሩ ዲስኮኔክት ክገብሩ ማእታን። ስለዚ እሱ እቲ ብርሃን ናቲ ፈጣሪ ዝህበና መጀመርታ ምስ ሰብ ክንራኸብ ከለና ሓቂ ኮይንከውን። ኦኬ፣ ግን መብዛሕትኡ ኣይንርኢን ኢና ብሶልና። ክንዲ ኣብ ዓይኒ ናብ ዓይኒ ንርአ፣ እንታይ ተኸዲኖም፣ እንታይ ኣለዎም ኣብ ርእስና ዝያዳ እዩ። ኦኬ፣ ንትንፋስ ሓበሬታ እዩ። እቲ ሓበሬታ ድማ ሓንጎል የንብቦ። ኦኬ፣ ሕጂ እቲ ትንፋስ ሓበሬታ እዩ። እቲ ትንፋስ ነተንፍሶ ህይወት ድብልዎ፣ እቲ ትንፋስ ህይወት ዝብልዎ ሓበሬታ ኢንፎርሜሽን ኣለዎ። እሱ ከይዱ ነዚ ናህና ይቕይሮ። ኣራዳድኣ እቲ ንሪኦ ዘለና ኸማነይ ድሕን ሓንጎልና ቶክሲክ ኮይኑ እቲ ኣራዳድኣና ናይ ደገ ቶክሲክ ክኸውን፣ ድሕን ሓንጎልና ፅሩይ ኣልከሌን ቦዲ ኣለና፣ እቲ ኣብ ደገ ንሪኦ ከዓኒ ፅሩይ ኮይኑ ይረኣየና። ስለዚ እቲ ትንፋስ ሓበሬታ እዩ፣ ንዓና ከዓ ህይወትና ኢንፎርሜሽንና እዩ። ብዘይ ስጋ ኣብዚ ዓለም ክንዋሳእ ኣይንኽእልን ኢና። እዚ ድማ ብማህፀን ኣደ ጥራሕ ኢኻ ትመፅእ። ኦኬ፣ እዚ ክንገብር ግን ደቂ ነጋውስ ብኣደ ኢና ንመፅእ ንኽእል። ሃውኤቨር ሕጂ ኣብ ኮንቴና ይሰርሑ ኣሎ። ስቲል ካብ ኣቦን ካብ ኣደን መፅዩ፣ ካብ ገለን ካብ ገለን መፅዩ እዮም ዝሰርሑ ዘሎ። ብዙሕ ነገራት ይገብሩ ኣሎ። ክመጥዋ ኣክንዲ ናቹራሊ ዝመጥዋ፣ እታ ብሊቀ መላእኽቲ ሰይጣን ተሰርሐት፣ ኢቮልቭ ንክትዓቢ ንክትምዕብል ዝተሰርሐት ግን ብናቹራል ምግቢ ተኮይኑ ናቹራል፣ ሰብ ተደኣ ኮይኑ ናቹራል ኦርጋኒክ ካብ ምዃን ግን፣ እሳቶም ግን ብቴክኖሎጂ ግን ፋልሶ እዩ። እዚ ኩሉ ሕማም ኣብ ዓለም ዘሎ ከምኡ እዩ። ዋላ ከማን ሕጂ ቆልዑት ኣብ ኢንኩቤተር ገይሮም ከዓኒ ቆልዑት ኣብ ክንዲ እቲ ብስነ ስርዓት እቲ ቻናል ዝሓልፍ እቲ ቆልዓ እንታይ ዓይነት ሓንጎል ይክህልዎ ኣይፈልጥን። ኤኒወይ ይዕብይዎም ኣለዉ። እንታይ ዓይነት ሶሳይቲ እዩ? ከምኡ ከዓኒ እቲ ምግቢ ከማነይ ንኣብነት ናይ ደርሆ ናይ ስጋ ከማነይ ሲ፣ ይሰርሑ ኣለዉ። ኣብ ክንዲ ተን ደርሆታት ተዋሊደን ሓቂፈን ድፋረያ ገለ፣ ግን ኣብ ካምፓኒ ኣብ ማኑፋክቸርስ ይሰርሑ ኣለዉ። ሕጂ እዚታት ክገብሩ ኣብ ዓዶም ናፃ እዮም። ግን ንምንታይ ንዓና ዓድና ተገዲፉሎ? ምክንያቱ ንሕና ድሕን ደየውድቑና እዚኣቶም ከምኡ ክገብሩ ኣይኽእሉን እዮም። ምክንያቱ ንሕና ኣብ ዓድና ኔርና ድሕን ኣፍሪና ነቶም ናትና ዓይነት ዝደልዩ ምግቢ ካብ ዝኾነ ከይዶም ቶም ክነብሩ ብጥዑይ ክበልዑ ዝደልዩ ካባና ክዕድጉ ይኽእሉ እዮም። ስለዚ ነተን ንዓና ዝኣመሰላ ስትሮንግ ሰባት ከዳኽሙና እቲ ብዲዛይን ናይ ኤርትራ ነገር ኣብ ኤርትራ ጥራሕ ክረአ ኣይኽእልን እዩ። ብምሉእ ዓለም ክረአ ክኽእል ኣለዎ ደቂ ነጋውስ። ምክንያቱ ኣብ ኤርትራ እቲ ህዝቢ ሓረስታይ ሃርኮትኮት ባህላይ እዩ። ሕጂ ናይ ግድን ከፍሪ እዩ። ሕጂ ኣብ ኤርትራ ዝፈረየ ኣነ ዝከረኒ ናብ ስዑድያ ከዳ ነይረን። ክንዲ እቲ ሰብ ዝበልዐን እተን ኦርጋኒክ ጥዑያት ኣብ በዓል ስዑድያ ሽብ ይግበራ ነይረን እተን ኣባጊዕ። ንምንታይ? ኦኬ፣ መዋግእ ሰዲድ ኣለኹን፣ ግን ካብኡ ዝዓሞቐ ግን እቲ ሰብ ጥዑይ ከይበልዕ፣ እተን ካልኦት ሃገራት ግን ጥዑይ ይበልዓ። ናይቲ መሬት ሳዕሪ ጥዑይ እዩ፣ ምክንያቱ ኣብኡ ወርቂ ኣሎ፣ ወርቂ ፎሲ እዩ። እቲ ሳዕሪ ዝበልዕኦ ናይ ወርቂ ብወርቂ ዝዓበየ እዩ። ናብአን ኣትዩ እቲ ስግአን ናብቲ ሰብ ኣትዩ ይሕውዮ። ዳትስ ዋይ እቲ ስጋ ናይዚ ማኑፋክቸር ወይ ከዓ ፕሮሰስ ፉድ ኣባና ምስ ኣተወ ነዞም ኣወዳት እተን ደርሆ ዝውግኦ ጡብ የውፃሎም ብዙሕ ዓይነት ሕማማት ዝፈጥር ዘሎ እቲ ምግቢ እዩ። ኦኬ፣ ስለዚ ንሕና ብዝካለና መጠን ኣብቲ ናይ ቀደም ምግብና ኣመጋግባና፣ ኣነ ብዙሕ ግዜ ተዛሪበ ቀደም ቀደም ብ2012 ኣመጋግባና ክጥዕ ይኽእል ኣሎ። ኦልሬዲ ኣብቲ ናይ ሕማም ዓለም ኣቲና ኣለና እንዶ። ምክንያቱ ኩሉ ነገር ኣንጻርና ኮይኑ ስለ ዘሎ፣ ግን ብዝከኣለና መጠን ንሕና ናህና ቦዲ ፍልይ ዝበለ ካብቶም ብሽኮርን ስብሕን ካብ ቁሪ ዝመፁ ንሕና ፍልይ ዝበልና ስለ ዝኾነስ ኣበዓላልዕና ክቅየር ኣለዎ እየ ኢለ ተዛሪበ ነይረ ቅድሚ ሕጂ። ኤኒወይ ክምለስ ኣብቲ ናይና እዚ ደምፃኽዎ ክንመላለስ ተዳ ኮይና ብፅቡቅ ሓንጎል ብፅቡቅ ዓድና ንሕና ክንውንና ክንክእል ኣለና። ባዕልና ዘሪእና ክንበልዕ ኣለና። ኦኬ፣ ንሕና ጥራሕ ዘይኮነ፣ ንሕና ድሕን ዘሪእና ሲ ንዓና ጥራሕ ዘይኮነስ ንኸባቢና ንዓለምን ከማን ኢምፖርት ኤንድ ኤክስፖርት ከማን ክንገብር ንኽእል ኢና። ኦኬ፣ እዚ ግን እቶም ካልኦት ዓለማት ኣይደልይዎን እዩ። ነዚኦም ከምዚኣቶም ከዳኽምዎም ኣለዎ። ምክንያቱ ፕላን ስለ ዘለዎም፣ ናታቶም ፕላን ናታቶም ጥሙሕት ኣለዎም። እዚ ግን እቶም ፓፐትስ ኣነ ዝብለኩም ኩሉ ግዜ ሓለፍቲ ናይ ኣፍሪቃ ኣይኮነንሲ ሓለፍቲ ናይ ኤውሮጳ ፓፐትስ እዮም። ኣብ ልዕሊ ሓደ ኤንቲቲ ሓደ ጉሩብ ኣለዉ። እዚ መሬት ድሌትና ኢና ንገብሮ ዝብሉ ተሓጋገዝቲ ከዓ ኣለዎም። ኤክስትራተረስትሮ ዝበሃሉ ካብ ደገ። እኔ ኣነ ኣብኡ ክኸይድ ስለ ዘይደሊ እየ እምበር ብዝኾነ ንሕና ተሳኒና፣ ኦኬ፣ ዓድና ንዓና ትመስል ክንገብር ኣለና። ከይድና ክንመፅእ፣ ከይድና ክንመፅእ ካብ መሬትና። እዚ ናተይ እዩ፣ እዚ ሪኢንኮርኔሽን ደምፆ፣ እዚ ዳግማይ ምውላድ ከማን ደምፀኽዎ። ኦኬ፣ ካብ ኣዴና ናብ መሬት፣ ኣዴና መሬት ጽዮን፣ እንተ ሜትና ድማ ስጋና ይመውት፣ ብርሃን ይቕጽል። እቲ ብርሃን ናይ ካልእ ስጋ ኣትዩ ይቕጽል። እቲ ብርሃን ኣብ ስጋ ኣትዩ ድማ ኣብ መሬት ይቕጽል። ሕጂ ንኣብነት ካብ ኣዴና ናብ ኣዴና መሬት ጽዮን ትበሃል። ኦኬ፣ እዚ እስከልካ ፈልሰፋ ጽዮን ምልእቲ መሬት ዓለም እያ ጽዮን። ኦኬ፣ ሓደ ጉርቦ ጥራይ ኣይኮነትን ጽዮን። ሪል ንሕና በላሕቲ ክንኮን ክንክእል ኣለና። ኩሉ ደደንቕ ነገር መሬት ተደንቕ እያ። ባዕላ ሓመድ ከላሲ ምስቲ ወቕቲ ተቐያይራስ ትወልድ። ኦኬ፣ ላይፍ እያ፣ ትወልድ፣ ትመውት፣ ትቕየር፣ ብዙሕ ነገር ይቀያየር። ኦኬ፣ ህይወት ስለ ዘለዋ ኣደ ነፍሲ ስጋ ከዓኒ ከምኡ ዝመውት ነገር የለን። ግን እዚ ኣደ ሰብን ኣደ መሬትን እንዳተቀያየራ ደቀን ኣብቲ ላዕሊ ደረጃ የብፅሓ። ከም ኣደ ትገብሮ መሬት ከዓ ንደቃ ትገብሮም። እዛ መሬት ኩሉ መሬት ማለት እዩ፣ ኣፍሪቃ ዋላ ኤርትራ ጥራሕ ዘይኮነ ኩሉ መሬት፣ ኩሉ እዛ ዓለም ዓለም ትበሃል እሳ እያ እታ መሬት። ንሰብ ኣብ ፋክትሪዝ ኣይኮነን ክበልዕ ዘለዎ፣ ኣብ ግዚኡ ዝበቆለ መሬት ዝሃበቶ ድሕን ገዲፍናያ እታ መሬት ባዕላ ነብሳ ኣፅርያ ዝበለፀ ምግቢ እያ ክትፈጥረልና። ከምዚ ዝተቀያየረ ሕጂ እኮ ዋላ እቲ ፍዮሩ ተቐይሩ፣ ዋላ እቲ ምግቢ ተቐይሩ፣ ዋላ እቲ ጣዕሙ ተቐይሩ፣ ዋላ እቲ ጥቕሙ ተቐይሩ፣ ኩሉ ነገር ተቐይሩ። መን ኣቐይሮ? ንዕኡ ዝደልዩ ኣለዉ። ናይ ስቃጥላ እዚኣ ትበልዓ ነዚኣ ስራሕ ናበይ ሰብ ዝኸይድ ኣሎ? እግዚኣብሔር ኣምላኽ ደኣ ንገለ መፂኡ ይቐይሮ እምበር ናብኡ ኢና ንኸይድ ዘለና። ብዙሓት ከ ነዚ ተሓጋገዝትሉ ሆ ሆ ሆ ሆ ድብሉ ኸ ብዙሓት ኣለዉ። ኸ ዋላ ሓንቲ ዘይፈልጡ ኣበይ ኾነ ዋላ ሓንቲ ይፈልጡ። ናብ ጉድጓድ እንዳ ወሰድዎም ሆ ሆ ሆ ሆ። ብድኾነ ኣብዚ ለውጢ ኣሎ። እንታይ እዚ እስኪ? እወ እዚ ምቅያር እንደገና ሕጂ ኣነ ኣብዚ ኣለኹ። ኣነ እኳ ኢለኩም እየ ድሕን ቃሕ ኢሉኒ እየ ድመፅእ ኣብዚ፣ ተመስገን ፈጣሪ እምበር። ድሕን ሓንሳብ ዓይንኻ ተኸፊቱ ኣብ ድሌትካ ትኸይድ፣ ተደሊኻ መፂኻ ትምህር፣ ተደሊኻ ብኡ ጌርካ ኣብ ካልእ ዳይሜንሽን ትኸይድ። ግን እዚ መሬት ክጥዒ ኣለዎ ነቲ ድመፅእ ሰብ። ኦኬ፣ ሶል ነቲ ብርሃን መዕበዪ ስለ ዝኾነ ንዓና ኸማነይ ድሕን ፈጣሪት እዚ ኩሉ ሂባትና ንሕና ኸማነይ ዕዳ ኣለና ነታ ፈጣሪት ከማንሲ ሰላም ክንገድፈላ፣ ንዛረቦን ንገብሮን ንውዕሎን ኩሉ ከነስተውዕለላ ክንክእል ኣለና። ምክንያቱ ዋን ቱ ዋን እዩ ፈጣሪ ዝፈልጠና። ኦኬ፣ ኣብዚ ለውጢ ኣሎ። ንስጋን ብርሃንን እንዳተጠቀምና ንጸድቕ፣ ምሉኣት ክንከውን። ኤርትራ ዓዲ ሰብ እያ ትበሃል፣ ዓዲ ሰብ እያ ትበሃል። ኤርትራ ዓዲ ሰብ ዝበሃል ምክንያት ኣሎ። እቲ መሬት ኣበይ ቦታ ኣሎ ኢምፖርታንት እዩ። ኣብ ሂስትሪ ነግረና ዋላ ኮፍ ድበለ ኣብቲ ጥቓናሲ ፐረመድን ሂስትሪን ኣሎ። እዚ ድናይ ክትገብሮ ብፍጹም ኣይትኽእልን ኢኻ። ንምንታይ ሓደ ሓደ ሰባት ድሕን ጸብለል ኢሎም ሲ እንታይ ኣለኩም ገለመልታት ኩሉ ኣለዎም ኤርትራውያን። ኦኬ፣ እቲ ክላይመት ጥዑም እዩ። ምስ ሰብ ዝኸይድ ክላይመት እዩ። ምስ ሰብ ዝኸይድ ክላይመት እዩ። ኦኬ፣ ምስ ፈጣሪ ብቀሊሉ ንራኸብ። መራኸቢና ብርሃን ፀሓይ ፍሪኩንሲ እዩ። ኦኬ፣ ምክንያቱ ቅድሚ ሕጂ ተዛሪቡ ብፀሓይ ክዛረብ እንዴ ኣይሰራሕኩን ኣለኹ። ብብዝሒ ብመሬት ብወርሕን እየ ዝዛረብ። ብፀሓይ ክዛረብ እየ። ክንዲ ምንታይ ፀሓይ እቲ ኢንፎርሜሽን ካብ ፀሓይ እዩ። ንፀሓይ ዘምልኹ ነይሮም እዮም። ሆረስ ናይ ፀሓይ ደምልኹ እዮም። ንፀሓይ ከዓኒ ምክንያቱ እቲ ፀሓይ ድሕን ነብስኻ ፈሊጥካ እቲ ሶልካ ቀረባ እቲ ሳልሳይ ዓይንኻ ተወሊዑ ፀሓይ ክትበርቕ ከላ ድመፀካ ስምዒታትን ትሪኦ ነገራትን ብዙሕ ነገራት ኣሎ። ኢንፎርሜሽን ዋላ ክፀልወካ ከላ ከማኒ ቫይታሚን ዲ ኣለዎ። ነቲ ናትካ DNA ተዕርየልካ ብዙሕ ብዙሕ ነገራት ካብ ፀሓይ ኣሎ። ግን ይሽፍንዎ እዮም ማኣታን እዚ ሰብ ከይረክብ። ምክንያቱ እቲ ዳይሜንሽን ልዒልና ስለ ዘለና እቲ ግዜ እቲ እዚ ግዜ እዚ ሕጂ ዘለናዮ ምስ ደቅርበካ ምስ ፈጣሪኻ እዩ። ዳስ ዋይ እዚ ኩሉ ሸርሸራ ዘሎ። ዋላ ነቶም ኣብቶም ሸርሸራ ዘይብሉ ቦታ ከዓኒ ብስራሕን ብቴክኖሎጂን ይፀምድዎም። ኣብ ርእሲኡ ከዓኒ ነታ ፀሓይ ከዓኒ ይኽውልዋ እዮም። ብግመ ገይሮም ናታቶም ኣርቲፊሻል ግመ ኣሎ ይኽውልዋ እዮም። ማይ ሎምስ ፀሚ እያ ሰትየ፣ ሶሪ። ኦኬ፣ ዝደመቀ ቀረባ እስኪ ዝደመቀ ቀረባትና ኦት ኦኬ፣ ባዕለይ ዝፀሓፍኩ። ኦኬ፣ ዝደመቐ ቀረባትና ዝኣኽሉ ወሲዱ ይትርጉም፣ ይቅበል፣ ይልእኽ ሓበሬታ ንፈጣሪ፣ ነፍሲ ንሓስቦ ንዓለም ይቕይራ፣ ከምኡ እውን ንፈጥር። ኦኬ፣ ሕጂ እቲ ፀሓይ ክትሃርመና ከላ እቲ ዝስምዓና ነገራት፣ ኦኬ፣ እቲ ኢንፎርሜሽን ካባና ድሕን ፍቕሪ ኮይኑ ፍቕሪ ምለስ፣ ድሕን ፅልኢ ኮይኑ ፅልኢ። ንሕና ኮሚኒኬት ንገብር ኢና ምስቲ ኣትሞስፌር፣ ምስቲ ዓለም፣ ምስ ፈጣሪ፣ ምስ ፀሓይ ኮሚኒኬት ንገብር ኢና። ኣብ ዓለም ድሕን ቃንዛ ኣሎ፣ እቲ ቃንዛ ይኸይድ፣ እንደገና ቃንዛ ይምለስ። ኦኬ፣ ድሕን ውግእ ኣሎ፣ ይኸይድ ውግእ። ዝዘራእካዮ ድዕፀድ ዝበሃል ዝኾነ ነገር፣ ንሕና ዘለናዮ ሲትዌሽንና ድሕን ዕሪናዮ፣ ፈቃራት ድሕን ኮይንና፣ ኮምፓሽነት ድሕን ኣለና ምስ መሬት ምስ ህዝቢ፣ ግን እሱ እዩ ዝምለሰና። እሞ እንታይ ንገብር፣ እንታይ ንሓስብ ክማን ክንፈልጥ ክንክእል ኣለና። ምክንያቱ እታ ዝዘራእካያ ስለ ትዓፅዳ። ኦኬ፣ ሰብ ክጠፍእ ኣለዎ። ሓደ ሓደ ሰባት ኮንትሮል ክህልዎም። ሕጂ ንኣብነት ሰባት ከጥፍኡ ይደልዮም። ኦኬ፣ ከምዚ ዝበልኩኹም ፈልጥዎ እዮም፣ እቲ ምስጢር ምስኦም ኣለዎ። ድሕን ሰብ ኣጥፊእካ ዋላ ሓንቲ ሓጢኣት ዝበሃል ነገር የለን። ኦኬ፣ ዝኾነ ነገር ድሕን በዲልካ እንደገና መሊስካ ትመሃሮ። ኦኬ፣ ሓጢኣት ዝበሃል የለ፣ ዋላ ጀሃነም ዝበሃል የለ፣ ዋላ ገለ ነገር የለን። ሃውኤቨር ግን እቲ ሓጢኣት ድኸውን ኣብ ርእስኻ ሆስታይል ትኸውን፣ ገለ ነገር ጌጋ ድሕን ጌርካ ሓንጎልካ ይብፅበፅ፣ ሓንጎልካ ይሽብሸር፣ ሶልካ ይቅየመልካ፣ ፅቡቅ ኣይስማዓካን። ንመጀመርታ ንስኻ ኢኻ ትመውት፣ ኣብ ውሽጥኻ ሕማቅ ይስማዓካ። እዚ ንገዛእ ርእሱ ገሃነብ እሳት ዝበሃል እዩ። እቲ ገሃነብ እሳት ዝበሃል ኤኒዌይ እቲ ሕማቅ ሓሳባት፣ እቲ ዝተበፅበፀ፣ እቲ ሸውሸረ ማይንድ እዩ። ኦኬ፣ እሱ እዩ እቲ በርኒንግ ዘ ቡሽ፣ እቲ ምንዳድ ነቲ ጫካ ዝበሃል እሱ እዩ። ኦኬ፣ ስለዚ እዚኣቶም ክንጎድል ይደልዩና እዮም። ሕጂ ንኣብነት ከም ኢስት ኣፍሪቃ ገይሩ ዝብፅበፅ ዘሎ የለን። ዋይ? ምክንያቱ እቲ ኤርያ ስለ ዝደልይዎ። እቲ ኤርያ እንታይ ኣለዎ? ዋላ ሓንቲ። ኣብቲ ሂስቶሪ እዚ ፐረመድ ዘሎ ኣብኡ ኣሎ፣ እዚ ታሪኻት ኣብኡ ኣሎ፣ እቲ መፅሓፍቲ ኣብኡ ኣሎ፣ ኩሉ ነገር ነዚ ዓለም ዓለም ዝገበራ ኣብኡ ኣሎ። ከምኡ እውን ኣብ በዓል ቻይና፣ ኣብ በዓል ኢንድያ ኣሎ፣ ኣብ በዓል ሕጂ ኣሜሪካ ደይኮነስ ናይ ቀደም ኣሜሪካ ናይ በዓል ሬድ ኢንድያን ኣቦርጂኖ ከምኡ ኣውስትራልያ ነይሩ። ሓደ ዓይነት ሰብ ኢና ነርና፣ ግን ተቐይሮም ካልኦት ሰባት መፂኦም ቀይሮሞ። ኦኬ፣ ምክንያቱ ይበሃል እዩ መላእክቲ ይወርዱን ይድይቡን ነበሩ፣ ካልኦት ካብ ካልእ ስፔስ ዝመፁ ኣብዚ። ኦኬ፣ ኣብቲ መፅሓፍ ቅዱስ ግማ ኣሎ፣ ካልኦት ኣትዮም ቀይሮሞ፣ ምሳና ተዋሊዶም ሽግር ኣይኮነን። ፅቡቅ ነይርዎም፣ ሕማቅም ነይርዎም፣ እመሃሩ ኣለዉ። ከምቲ ናይታ ዓለም ከምኡ እዩ ዝበሃል። ኣነ ካብ ድባይ ደምፅኾ ይኮነ፣ ከምኡ እዩ ዝበሃል፣ ከምኡ እዩ ከዓ ንዓይ ዝርድኣኒ። ብዝኾነ ሕጂ ንምንታይ እዩ ውግእን ሽግርን ዘሎ? እቲ ውግእን ሽግርን ዝገብር ዘሎ ሰብ ንዕኡ ኣይንስዓቦ፣ ሳፖርት ኣይንግበሮ፣ ኣይነዋፅኣሉ። 2% ድዩ ዋላ ገለ ክጠፍእ ክኽእል ኣለዎ። ውግእን ሸውሸራን ኣብኡ ሓንጎልና ክንነቅሕ ክንክእል ኣለና። ምክንያቱ እሱም ፈትዩ ይኮነ ነጊዮ ኢሎሞ እዩ ዝገብር ዘሎ። እሱ ጥራሕ ዘይኮነ ኩሎም ሓለፍቲ ኣብ ዓለም ዘሎ፣ ምክንያቱ ሰባት ክጓደሉ ኣለዉ፣ ፕላን ኣለዎም፣ ዝበፅሕዎ ነገራት ኣለዎ፣ ዝገብርዎ ነገራት ኣሎ ኣብ ሊስታ። ከምዚ ጌርና ኣብዚ ከምዚ ክንገብር ኣለና። ከምዚ እቲ ሰብ ግን ክነቅሕ ክባራበር ኣይደልይዎን እዮም። ቀስ እዮም፣ ንእሽተይ ንቕድሚት ይኸዱ፣ ክልተ ይስጉሙ ሓንቲ ይምለሱ፣ ክልተ ይስጉሙ ሓንቲ ይምለሱ። ቀስ ቀስ እንዳበሉ ኮንዲሽን ይገብርዎ ነቲ ሰብ ክለምድ ማለት። ስለዚ ንሕና ከዓ ንሓንጎል ኣለና ማዕሪኦም፣ ምናልባት ዝያዳ ከማኒ ኢንፎርሜሽን ክነውፅእ ስለ ዝኸሲ ነብስና ንከላኸል እየ ዝብል። ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ኣዝዩ ቢዕቢዕ ቻው።